mean, this is horrible. The horrifying incident took place at a gas station in Michoacan, Mexico, where the woman worked inspecting semi-trucks. This day, this specific truck pulled in and something seemed very off about the driver. He was very nervous, tense, and sweating profusely. The woman noticed that the truck's back door was slightly open, so she decided to take a look. She slowly opened the door and immediately burst into tears. Inside were hundreds of children's bodies piled on top of each other like food. She also saw a lot of blood on the floor, and that's when she noticed black plastic bags, and when she took a closer look, she noticed they were stuffed with severed limbs. They were filled with small arms, legs, and even heads. This video was taken shortly after, and she is seen gasping for air and can barely even stand up. And what's even more horrifying, just days after this video surfaced, this woman was found chopped up in a suitcase left in a parking lot. And next to her remains was a message saying, "This is what happens when you saw what you shouldn't have. Don't." This woman found a truck full of children. አጋጣሚ ናብ ጋዝ ስቴሽን ጋዝ ክመልእ ኢሉ ምስ ከደ ታጓል ነቶም ህፃናት ኢዱ ተቆልቂሉ ዘሎ ምስ ራእየቶ ብጣዕሚ ስለ ዝሰንበደት ናብ ፖሊስ ደው ኢላ ዘታሕቶ ዘርኢ ማለት እዩ። እዚ ኣብ ኣሜሪካ ማክዶናልድስ ዝበሃል ማለት እዩ። እቶም እንዳ ማክዶናልድስ ነቲ ስጋ ናይ ሰብን ንሱን ጥሒኖም ምዞም ኩሎም ህፃናት ከምዚ ገይሮም ይሸጡ ከም ዝኾኑ ካብ ኤስያ፣ ካብ ቻይና፣ ካብ በዓል ፊሊፒን ገለመለ ኤክስፖርት ዝኾኑን ኣሎ ማለት እዩ። ሕጂ ቶም ፖሊስ ምስ መፁ እንታይ ሒዝካ ኣለኻ ምስ በሎ ንሱ ወላ ሓንቲ ያለ ወላ ሓንቲ ጥራይ ዝብል ማለት ስጋብ ዝርህፅ ይፈርሕዎ ክፍተበልዎ ግን ዝሞቱን ዘይሞቱን ህፃናት ኣውፅል እዮም። ቶም ህፃናት ድራግ ድዮም ዝኾኑ ክበኺ ይክእሉን እዮም፣ ኣካሎም ክእዝዙ ይክእሉን እዮም። ስጋብ ገሊኦም ከይሞቱ ገሊኦም ድማ ጥራይ ኣብኡ ከለው ተሓሪዶም ኣብ ፌስታል ተመልዮም ማለት ዓለምና ርአዩ ኣበይ ደረጃ በፂሑ ማለት እዞም ኩሎም ህፃናት ዝኸዱ ዘለዉ ኣበይ ዝኣትው ኣለዉ ዘበለና ነዚ ማለት ስለዚ ከምዚ ዓይነት በቃ ጽድቅ ዘይውረየሉ ዘመን እዩ። ናይ መጨረሻ ኮይ ኣብ ቤት ምግቢ ኸድካ ክትበልዕ ኮ ዘፈንፍነካ እኳ እዩ ሰዓታት ክተኣምኖ ኮይ ትኽእልካ መዓት ሻወርማ ትበልዕ ኣለኻ፣ መዓት ማክዶናልድስ ትበልዕ ኣለኻ። ነቶም ቆልዑ ክተርእይዎም ኣለኩም እዚ ኣይትብላዕ እዚ ዝሰንብድ እዩ ብጣዕሚ እንታይ ገደሰካ ደሮኻ ዘይተሓረድ ከም ዘይትገብር ክትብሎም ክትኽእሉ ኣለኩም። ምክንያቱ እቲ ማክዶናልድስ ዝበሃል ኣዝዩ ብዓለም ፍሉጥ እዩ ሓቂቕ ኣዝዩ ስለምንታይ እንድሕር ተባሂሉ ሓደ ብኦም ስለ ዝፅዋዕ ካልኣይ ድማ ናይ ሰብ ስጋ ስለ ዝተገብረሉ ክንወልፊ ዘትሕዘካ ንዓ እቲ ካምፓኒ ንባዕሉ ማለት ስለ ዝኾነ ብጣዕሚ ዘሕዝን ግዜ ዝበፅሕና ኣሎ። ነዚ ቆልዓ ከመይ ጌራ ሪኣቶ እንድሕር ትሪእዎ ኣለኹም ዶ እዛ ኢዱ ብዚኣ ወፂያ ዘላ ነዚ ህፃን ኢዱ ወፂያ ዘላ ብዚኣ ንዑ ምስ ረኣየት ሰንቢዳ ስለ ዝደወለት ኣብ መጨረሻ ንሶም መፅኦም ድማ ሒዞሞ ማለት ልክዕ ምስ ክፈትዎ ግን መዓት ህፃናት ኣብኡ ተደርዲሮም ፅኑ እቶም ህፃናት ዝሸጡ ድማ ኣብ ገገዝኦም ከመይ ገይሮም ይረክብዎም ከም ዝነበሩ ሓደ ብሓደ ብካሜራ ምፅኦም። ስለዚ እዚ እኮ መብዛሕትኡ እቶም ህፃናት ናብ ኢለዳ ይኸድለው እዮም ገሊኦም ህፃናት ሰይጣን ይግብርዎም ኣለው ገሊኦም ከምዚ ኣታ ግደፍ ተጠንቀቑ ንሕና ንነግረኩም ኣለና በስ ዓዚ ኸማንስ ኣብ ሱፐር ትበልዑ ስጋ ኣገዳስነት የውን ካህናት እኮ ስጋ ካብ ሱፐር ግዛእ ዲ ተልካዮም ግዛእ በስ ማምልካ ብላዕ ዝብሉ ሰብ ከም ዝበልዕ ዘሎ ይርደም ደሎ ስለዚ ካህናትና ስጋ ምብላዕ ጀሚርኩም ኢኹም ስጋ ፍረስ በልዎ ስጋ ኣድጊ በልዎ ስጋ ሰብ እውን ማለት ድሕር ከምዚ ኮይኑ ኩሎም ኣብ ኤሮጳ ኣቀፉ ዘለዉ ህፃናት ናበይ ድም ዝኸዱ ዘሎ እንታይ ንምግባል እንድሕር ተባሂሉ እቲ ደም ጥራይ ጥብጥብ ኣቢሎም ካልኣይ ንስ ይኮነን ማለት ዓበይቲ ዋይና ኣሎ ሳክሪፋይስ ዝብሎም ንሶም ንዕኦም ነቲ ደም ጥራይ ፀሚቖም ጥብጥብ ዘብልሉ ንምንታይ ከምኡ ይግበር እንድሕር ተባሂሉ ኣዲክሽን ምፍጣር ኣብኡ ስጋ ሰብ እንድሕር በሊዕካ መናፍስቲ ናይ ምውራስ ባህላ ፍለጥ ብፍላጥ ይኹን ብዘይፍላጥ ወልፊ ዝገብረልካ ስዋ ሰትዩ ወልፊ ሒዝዎ ዝነብር ነይሩ ዓድና የለን ስዋ ወልፊ ይገብረልካ ስለምንታይ ጥረ ስለ ዝኾነ እኽሊ ስለ ዝኾነ ሎሚ ግን ኣልኮል ሰትዩ ኣብ መጨረሻ ተመሪዙ ኣእምሩ ተባላሽ ዝኸይድ ስለምንታይ እንድሕር ተባሂሉ ሕዋስ ስለ ዝኾነ ናይ መጨረሻ ድማ ኮካይን ዝበሃል ሓሽሽ ማለት ናይ መጨረሻ ኮካይን ዝበሃል ካብ ዝገርመኩም ኮካይን ሓሽሽ ክስራሕ እንከሎ ናይ መጨረሻ ዘሰንበደኒ እንተሃሊ ማለት ዝቐነየ ሽንቲ ገይሮም ይውፅፅዎም ወይ ይድረቕዎም ነቲ ኮካይን ቆይ ዝበርትዐ ይኸውን ለካ ሽትኡ ዋላ ቀልቀል ይጭዕኑ ናይ ዝሎም ዘሎ ሽጋራ ስለዚ ብዝተባላሸወ ወይ ድማ ዝቐነየ ሽንቲ
بتغازو غيرهم كيترفص عليهم كم زغبروا شعت صعدا بز فنجم زتوا هذا زطقللو خال سلمتايكم يغبر انحر تبايلو كاب سب وص بتاعم كو زافركا تقلاله وي غود انا هذا زين شجارات صعبسي فوق ملأخ يبلكم انتقلاله ها اب عالمنا زبصح درجه سغا بشنت غيرهم ملواس انت جميرهم خوينم نتقصلتي شنت تسطلها ማለት كاي ملأخ يبلكم انكو تقلاله ማለት شجارة مصحاب كنت يتقم زلو مالي ها سلازي ابزي جدما نينا يمتقوملو زلو انت يلكم منها ازي صبق وصيت سلاز ترخبو هاي انفستمنت سلاز ترخبو لو متقوملو زلو انتاي زبالي مالي شيشا مجمريا شيشا كمنتا يسراح نهريلكم من غيره كاب تفاحي نتفاح كالكو خلو دما كال مالي وسخ اجي ግን እቲ ዩሪን ዝበሃል ንዑ ክውስኽሉ ወይ ድማ ዝደረቀ ሓረውን ጥሒኖም ክውስኽሉ ከለው ባህሪ ስለ ዝወሰኸ ኣብ መጨረሽታ ተለንጎጦ ማለት እዩ እንታይ ትገብሩ ኣለኹም ኣላ ጎይረ ደም ወዲ ሰብ ቀልቀል ንምብላዕ ተዳልዩ ኣፉ ከፊቱ ወላ ሓደ ኮ ሪሰርች ኮ ይብልኩም ወላ ሓንቲ ወላ ተሽጋራውን ኮ ስሞኪንግ ኪልስ ይዝብል ርእሱ ዘሎ እንተ ዝኾነ ነይሩ ምትካኽ ይቐትል ኮ ይዝብል ዲቶክሲፋይድ ከም ትኾይን ከማን ይነግረካ እዩ ማለት እዩ سلز خونه از كل شجر زمت زول بزن نهر كوينو مهرات يورد سلزي شجارة يتبولو تنباخو يتبولو قالوا يتبولو ناكم زيوريو هتي واين تعبيتي خبر بهال مالتي تي خبره 300 $400 نلعب زلو كله يحوس اليوم إذا تريوا زلهم كم بعد مستيت جنديو وزترف انت امزبلو زي معدين تصعدا فنلاند زبل زلو مستدما نسخا يباس يلوها كامرز تمن يمسحو سلو انت زبنا سي تقلاله تبالاشي كابي مصي زيبل سئل كام حنغار طراي مالتي شع سغا سب يبلع دي يبلع نابك شنو عندنا سديس ها تمن يبلع دي يبلع انت لكم ما يبلع عنكم لو انت مرز تمن تسديت لكم ስለዚህ ሐደራ ዛስ ዋይ ኮ ምስጢር ዘይግለጸልና እግዚአብሔር አምላክ ተጸለና ምስጢር ዘይገልጽ እንታ ማለት መግብና ሱፐር አባላሽ ነው ስጋ ሐሰማ ኩሉ ይዛት ትግድፉ ስጋ ሐሰማ ዘይአት ወይ ብሉ ዛስ ዋይ ንሕማም ተቃልዐ ንካንሰር ተቃልዐ ነብስና ኢሚኒ ሲስተም ዘይብሉ ዝኾነ ናይ ምክልኻል ዓቅሙ ድኹም ዝኾነሉ በዚ ስለዝኾነ ተጠንቀቁ ክንብለኩም እንደሊ ስለዚህ ናብ ትምህርትና ክንምለስ ከለና ናትናኤል ድማ በዚ ዘመን እዚ صادق سانو لساعتي كل حطيات زوري لك خمس يلو زلو مالتي دهري بزي النبي مصيت لهم خاتم من دبس عزي ها كلا سوال حساوي قوم كابتم حسوت نبيات يخون ترايهم لك حقد سلمتاي صبغ زوري له زمن سلازي يكون مالتي هكم زي عينت تولد من سي ግን بوشتكو تسفى عملاخلو امنت አለው አመጨረሻ ናትናኤል ታይሎ ማለት ነው كم نازريت تايصبق كولن كم نازريت صبق يولد يلو كم نازريت زمن فطم عدس كابو صادق وصيلو ግን مسو ተወሊዱ ኣብ ግዜ ሞት ሃሪም ዝኸደ ወይተናን መድሐና ኢየሱስ ክርስቶስ ነዚያ ምስክር ማለት ኣብ መጨረሻ ነው ናትናኤል ድማ ናዝሬት ገለሰና ይቆጽ ይካልዲ ይበሎ ፊልጶስ ድማ ናዓረ ريخ أمن كندي دزبل قالي لهم كو خير يتفرد يبز حكي كي سمع خلو كي رأي خلو ولا حتى مزيو كم دنايت مال زنبر حتى اي سمعنكم هم زبل دا ميرا جيجا الكايو كما قبلكم يصنع لي مالي ها